ኣርእስተ ዜና። ዩኒቨርሲቲ ምክልኻል ኢትዮጵያ ብዝተፈላለዩ ዓውድታት ዘሰልጠኖም ተምሃሮ ሎሚ ኣብ ብሸፍቱ ኣመሪቑ። ቤት ምኽሪ ምምሕዳር ከተማ ኣዲስ ኣበባ በጀት 2018 ዓመተ ምህረት 350.13 ቢልዮን ብር ገይሩ ኣጽዲቑ። ካብ ወጻኢ፣ ዕጡቓት ሑቲ ትማሊ ኣብ ቀይሕ ባሕሪ ኣብ ልዕሊ ንጹሃን ዝፈጸምዎ መጥቃዕቲ ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ኮኒኖም። ዕለተ ቀዳም 5 ሓምለ 2017 ዓመተ ምህረት ቀትሪ ሰዓት 9 ናባኹም ዝሓረናይ ማእዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሎ ምሳኹም ክጸንሕ፣ ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቤት ጽሕፈት ቀዳማይ ሚኒስትር ምስ ተጸዋዕቲ ትካላት ብምዃን ክረምታዊ ኣገልግሎት ወለንታዊ ኣብ ዞባ ጉራጌ ወረዳ ኣበሸግያ ጀሚሩ። ኣብቲ መርሃ ግብሪ ሓላፊት ቤት ዕዮን ሚኒስትር ጉዳያት ካቢኔን ኣለም ፀሃይ ጳውሎስን ካልኦት ላዕለዎት ሓለፍቲ ስራሕ መንግስቲን ተረኺቦም። ኣባይቲ ዓቕሚ ናይ ዘይብሎም ብምሕዳስን መርሃ ግብሪ ሓምለዋይ ኣሰር ምንባርን ተኻይዱ። ብተወሳኺ ኣብ ወረዳ በሸጌ ህንጸት ቤት ትምህርቲ ቅድመ ስሩዕ፣ ህንጸት ኣባይቲ ዓቕሚ ናይ ዘይብሎም፣ ህንጸት ኣካል ፅሪቲ ኢትዮጵያ ናይ ዝኾነ ቤተ መናጽሂ ከም ዝተጀመረ እውን ተሓቢሩ። ዩኒቨርሲቲ ምክልኻል ኢትዮጵያ ብዝተፈላለዩ ዓውድታት ዘሰልጠኖም ተምሃሮ ሎሚ ኣብ ቢሾፍቱ ኣመሪቑ። ዩኒቨርሲቲ ምክልኻል ኢትዮጵያ ብቑዕ ሰራዊት ካብ ምህናጽ ብተወሳኺ ነዚ ዘበን ዝምጥኑ ወተሃደራዊ ኣታሼታት፣ ይቕሬታ፣ ወተሃደራዊ ቴክኖሎጂታት እናፈጠረ ከም ዝኾነ ፕሬዚደንት ዩኒቨርሲቲ ብርጋዴር ጀነራል ከበደ ረጋሳ ገሊጾም። እቲ ዩኒቨርሲቲ ብመርሃ ግብሪ ትምህርቲ ምህንድስና፣ ሳይንስ፣ ጥዕና፣ ቢዝነስ፣ ምምሕዳር ሃፍትን ካልኦትን ብቀዳማይ፣ ካልኣይን ሳልሳይን ዲግሪ ዘሰልጠኖም ተምሃሮ ሎሚ ኣመሪቑ። ኣብቲ መርሃ ግብሪ ምረቓ ሚኒስትር ምክልኻል ኢንጂነር ኣይሻ መሓመድ፣ ሚኒስትር መስኖን ከባብታት ቆላን ዶክተር ኣብርሃም በላይ፣ ሚኒስትር ዴኤታ ሚኒስቴር ጥዕናን ምክትል ኣካቢቲ ቦርድ እቲ ዩኒቨርሲቲን ዶክተር ደረጀ ድጉማ፣ ላዕለዎት መኮንናት ሰራዊት ምክልኻል፣ ወተሃደራዊ ኣታሸታት ዝተፈላለያ ሃገራትን ቤተሰብ ተመረቕትን ተረኺቦም። ፕሬዚደንት ዩኒቨርሲቲ ምክልኻል ኢትዮጵያ ብርጋዴር ጀነራል ከበደ ረጋሳ ኣብቲ እዋን ከም ዝበልዎም፣ እቲ ዩኒቨርሲቲ ብዝተፈላለዩ ዓውድታት ትምህርቲ ወተሃደራዊ፣ ሲቪልን ተምሃሮ ጎረቤት ሃገራትን ኣብ ምስልጣን ይርከብ። ስለ ዝኾነ እውን እቲ ዩኒቨርሲቲ ብክእለት ብቑዓት ዝኾነ ሓይሊ ሰብ እናፍረየ ከም ዝኾነ ተዛሪቦም። እቲ ዩኒቨርሲቲ ኣፈጻጽማ ልእኽቶ ሰራዊት ምክልኻል ናብ ዝለዓለ ብርኪ ዘብጽሑ ወተሃደራውን ሲቪልን ኣመራርሓ ኣብ ምፍራይ ከም ዝርከብ ሓቢሮም። ኣብ ዓውዲ ቴክኖሎጂ እውን ሃገር ዘሻግሩ ስራሕቲ ኣብ ምስላጥ ከም ዝርከብ ብምሕባር፣ ኣብ ህንጸት ዝሰልጠነ ሰራዊት ምክልኻል እውን እናሓገዘ እዩ ኢሎም። እቲ ዩኒቨርሲቲ ሽምን ክብርን እቲ ሰራዊት ብዝምጥን መልክዑ ዝተዋቐረ እንትኸውን፣ ካብ ስራሕቲ ምምሃር ምስትምሃር ብተወሳኺ ዝተፈላለዩ ስራሕቲ መጽናዕትን ነቲ ሕብረተሰብ ዝጠቕሙ ተግባራትን እናሳለጠ ከም ዝኾነ ኣረዲኦም። ኢትዮጵያ ዘበናዊ ሰራዊት ንምህናጽ ካብ ወጻኢ እተእትዎም ቴክኖሎጂታት ኣብ ውሽጢ ሃገር ንምትካእ እቲ ዩኒቨርሲቲ ዝተፈላለዩ ስራሕቲ እናሳለጠ እዩ ዝርከብ ኢሎም። ተመረቕቲ ብዝረኸብዎ ፍልጠትን ክእለትን ሃገሮም ብብቕዓት ከገልግሉ ከም ዘለዎም እውን መልእኽቲ ኣመሓላሊፎም። ኣብ መርሃ ግብሪ ሓምለዋይ ኣሰር እዚ ዓመት ክሳብ ሕዚ 2.5 ቢልዮን ፈልስታት ከም ዝተተኸሉ ሚኒስትር ግብርና ዶክተር ግርማ ኣመንቴ ገሊጾም። ቀዳማይ ሚኒስትር ኣብይ ኣሕመድ መርሃ ግብሪ ሓምለዋይ ኣሰር እዚ ዓመት ብምትካል ምብራኽ ኣብ ትሕቲ ዝብል መሪ ሓሳብ 20 ሰነ 2017 ዓመተ ምህረት ብዕሊ ከም ዘጀመሩ ዝፍለጥ እዩ። ኣመራርሓን ሰራሕተኛታትን ሚኒስቴር ግብርና ኣብ ከተማ ሸገር ክፍለ ከተማ ኮዬ ፈጬ ሓምለዋይ ኣሰሮም ኣንቢሮም። ሚኒስትር ግብርና ዶክተር ግርማ ኣመንቴ ኣብቲ እዋን ከም ዝበልዎም፣ ዕውትነት ሓምለዋይ ኣሰር መርኣያ ምብራኽን ጉዕዞ ልዕልናን ኢትዮጵያ እዩ። ኣብዚ ዓመት ብብርኪ ሃገር 7.5 ቢልዮን ፈልስታት ንምትካል ኣብ ኩሎም ከባብታት እናተሰርሐ እዩ ኢሎም። ዛጊድ ብዝተሳለጠ መርሃ ግብሪ ተኸላ ፈልሲ እውን 2.5 ቢልዮን ፈልሲ ከም ዝተተኸሉ ተዛሪቦም። ምክትል ከንቲባን መተሓባበሪ ክላስተር ግብርናን ከተማ ሸገር ግርማ ሃይሉ ብወገኖም፣ መርሃ ግብሪ ሓምለዋይ ኣሰር ከተማ ሸገር ንምጽባቕን ኣብ ሓለዋ ከባቢ ዝሳለጡ ዘለዉ ስራሕቲ ዝድግፍን ከም ዝኾነ ኣረዲኦም። መርሃ ግብሪ ሓምለዋይ ኣሰር ግድባትን ቃላያትን ብሑፃ ንከይመልኡን ማይ ከርሰ ምድሪ ንክውስኽን ልዑል ኣስተዋፅኦ እናበርከተ ከም ዝኾነ ሚኒስትር ዴኤታ ሚኒስቴር ማይን ኢነርጂን ኢንጂነር ሱልጣን ወሊ ተዛሪቦም። ቀዳማይ ሚኒስትር ኣብይ ኣሕመድ መርሃ ግብሪ ሓምለዋይ ኣሰር እዚ ዓመት ብምትካል ምብራኽ ኣብ ትሕቲ ዝብል መሪሕ ሓሳብ 20 ሰነ 2017 ዓመተ ምህረት ብዕሊ ከም ዘጀመሩ ዝዝከር እዩ። ኣብ መርሃ ግብሪ ሓምለዋይ ኣሰር 2017 ዓመተ ምህረት 7.5 ቢልዮን ፈልሲ ንምትካል ብምትላም ኣብ መላእ እታ ሃገር ዝተጠናኸረ መርሃ ግብሪ ተኸላ ፈልሲ እናተሳለጠ እዩ ዝርከብ። ሚኒስቴር ማይን ኢነርጂን ከምኡ እውን ተፀዋዕቲ ትካላት ሎሚ ንግሆ ኣብ ውሽጢ ቁፅሪ ኢንስቲትዩት ቴክኖሎጂ ማይ ኢትዮጵያ መርሃ ግብሪ ተኸላ ፈልሲ ኣሳሊጦም። ሚኒስትር ዴኤታ ሚኒስቴር ማይን ኢነርጂን ዶክተር ሱልጣን ወሊ ኣብቲ እዋን ከም ዝበልዎም፣ መርሃ ግብሪ ሓምለዋይ ኣሰር ኣብ ሓለዋ ሃፍቲ ተፈጥሮ ኩለመዳያዊ ኣስተዋፅኦ እናበርከተ እዩ ዝርከብ። ዋና ፈፃሚ ስራሕ ቤት ፅሕፈት ምትሕብባር ፕሮጀክት ዓብዪ ግድብ ሕዳሰ ኢትዮጵያ ዶክተር ኣረጋዊ በርሀ ብወገኖም፣ መርሃ ግብሪ ሓምለዋይ ኣሰር በብዓመቱ እናተጠናኸረ ከም ዝመፀ ተዛሪቦም። እቲ መርሃ ግብሪ ብፍላይ ድማ ኣብ ተፋሰስ ኣባይ ፈልሲ ብምትካል ግድብ ሕዳሰ ብሑፃ ከይመልእ ንምክልኻል ልዑል ኣስተዋፅኦ እናበርከተ ከም ዝርከብ ሓቢሮም። ዋና ዳይሬክተር ኢንስቲትዩት ቴክኖሎጂ ማይ ኢትዮጵያ ታመነ ሃይሉ፣ እቲ መርሃ ግብሪ ሃፍቲ ማይ ንምጥንኻር ከም ዘኽእል ገሊፆም። ኣብ ጅግጅጋ ዝተጀመረ ስራሕቲ ልምዓት ኮሪደር ኣብ ካልኦት ከተማታት እቲ ክልል ንምቕፃል ብትኹረት ይስራሕ ምህላው ርእሰ ምምሕዳር እቲ ክልል ሙስጦፋ መሓመድ ገሊፆም። ክልል ሶማሌ ገምጋም ኣፈፃፅማ በጀት ዓመት 2017 ዓመተ ምህረት ስዒቡ በቶም ርእሰ ምምሕዳር ዝተመርሐ ጉጅለ ልኡኽ ኣብ ጅግጅጋ እናተወገነ ኣብ ልዕሊ ዝርከብ ስራሕቲ ልምዓት ኮሪደር ዑደት ኣሳሊጡ። እቶም ርእሰ ምምሕዳር ኣብቲ እዋን ልምዓት ኮሪደር ጅግጅጋ ልዑል ምዝማን መሰረተ ልምዓት እናተወገነሉ ምዃኑ ገሊፆም። ኣብ ስራሕቲ ልምዓት ኮሪደር ቅድሚ ሕዚ ንተሽከርከርቲ ፀበብቲ ዝነበሩ መገድታት ምስፋሕ ተኻኢሉ እዩ ዝበሉ እቶም ርእሰ ምምሕዳር፣ እቲ ፕሮጀክት ገፋሕቲ መገድታት እግረኛ ሓዊሱ ሓምለዋይ ልምዓት፣ ገፅታ እታ ከተማ ዝቐየሩ መብራህትታትን ካሜራታት CCTV ምግጣምን ዘካተተ እዩ ኢሎም። ኣብ እዋን ክረምቲ የጋጥም ዝነበረ ውሑጅ በቲ ልምዓት ኮሪደር ንምክልኻል ዘኽእል ዘበናዊ መወገዲ ውሑጅን ፈሳስን ስርዓት ምዝርግሑ እቶም ርእሰ ምምሕዳር ኣልዒሎም። ኣብ ከተማ ጅግጅጋ ዝተጀመረ ስራሕቲ ልምዓት ኮሪደር ኣብ ካልኦት ከተማታት እቲ ክልል እውን ንምቕፃል ብትኹረት ክስራሕ እዩ ኢሎም። ኣብቲ ዑደት ንምክትል ርእሰ ምምሕዳር ክልል ሶማሊ ኢብራሂም ዑስማን ሓዊሱ ካብ ክልል፣ ካብ ዞባታትን ምምሕዳር ከተማታትን ዝተውፃፅኡ ሓለፍቲ ስራሕ ተሳቲፎም። ርእሰ ምምሕዳር ክልል ሃረሪ ኦርዲን በድሪ ግልጋሎት ሰናይ ተግባራት ክራማት ኣጀሚሮም። እቶም ርእሰ ምምሕዳር እቲ ግልጋሎት ሰናይ ተግባር ክራማት ዘጀመርዎ ዝኣረጉ መንበሪ ኣባይቲ ጽጉማት ንምሕዳስ ዝዓለመ መርሃ ግብሪ እንትኸውን፣ ጸገም ዜጋታት ምፍታሕ ጸገም ሃገር ምፍታሕ እዩ ክብሉ ኣብቲ መርሃ ግብሪ ኣብ ዘስምዕዎ መደረ ተዛሪቦም። ብምትሕብባር ምስራሕ እንተተኻኢሉ ጸገማት ምስጋር ከም ዝከኣል ዝሓበሩ እቶም ርእሰ ምምሕዳር፣ ዓቕሚ ዘለዎም ዜጋታት ዓቕሚ ንዘይብሎም ብምሕጋዝ ብጽሒቶም ክዋጽኡ ጸዊዖም። ኣብቲ ክልል ኣብ ዝሓለፉ ዓመታት ኣብ ዝተሳለጡ ግልጋሎት ሰናይ ተግባር ክራማት ቁጠባውን ማሕበራውን ጸገማት ማሕበረሰብ ምቅላል ከም ዝኸኣሉ ሓቢሮም። ኣብዚ ዓመት ሰናይ ተግባር ክራማት ብር 190 ሚልዮን ዝግመት ዝተፈላለዩ ተግባራት ከም ዝፍጸሙ ተሓቢሩ። ኣብቲ ስነ ስርዓት ምንባር ሓምለዋይ ኣሰር ከም ዝተሳለጠ እውን ዝተገልጸ እንትኸውን፣ ላዕለዎት ሓለፍቲ ስራሕ ሓዊሱ ነበርቲ ተረኺቦም። ቤት ምኽሪ ምምሕዳር ከተማ ኣዲስ ኣበባ ናይ 2018 ዓመተ ምህረት በጀት 350.13 ቢልዮን ብር ገይሩ ኣጽዲቑ። እቲ ረቂቕ በጀት ብማዕረግ ምክትል ከንቲባ ሓላፊ ቢሮ ፋይናንስ ምምሕዳር ከተማ ኣዲስ ኣበባ ዓብዱልቃድር ሬድዋን ናብቲ ቤት ምኽሪ ብዝርዝር ኣቕሪቦምዎ። ካብቲ በጀት 70.3 ሚእታዊ ድኽነት ብምቕናስ ሕብረተሰብ ተረባሒ ዝገብሩን ዘላቒ ዕቤት ከተማ ዘረጋግጹን ካፒታል ፕሮጀክታት ዝተመደበ ምዃኑ ኣይተ ዓብዱልቃድር ገሊጾም። ቤት ምኽሪ ምምሕዳር ከተማ ኣዲስ ኣበባ ኣካቢ ቋሚ ኮሚቴ ምምሕዳርን ቁጽጽርን ወጻኢ በጀት መንግስቲ ስንታየው ደስታ ኣብ መዳድባ እቲ በጀት ኣመልኪቶም ኣብ ዝሃብዎ ውሳነ ሓሳብ፣ እቲ በጀት ሰፊሕ ዘተ ተገይሩሉ ንድሌት ልምዓት ሕብረተሰብ ቅድሚት ብዝሃበ መገዲ እዩ ተዳልዩ ኢሎም። ወጻኢ ብምንካይን ጽሬት ፕሮጀክታት ብምውሳኽ እቲ ኣጠቓቕማ በጀት ግልጽን ዕዉትን ምግባር ከም ዝግባእ እውን እቶም ኣባላት እቲ ቤት ምኽሪ ርእይቶ ሂቦም። እቲ ምምሕዳር እታ ከተማ ኣብ ቀጻሊ በጀት ዓመት እውን ዝተጀመረ ሪፎርም ምቕጻል፣ ሪፎርም ሲቪል ሰርቪስ ጋህዲ ምግባር፣ ናህሪ ናብራ ዘቃልሉ ስራሕቲ ምጥንኻር፣ ነታ ከተማ ማእኸል ቱሪዝም ንምግባር ከም ዝሰርሕ ተገሊጹ። ግዕዙያት ኣሰራርሓታት ንምውጋድ ማእኸል መውሃቢ ኣገልግሎት ሓደ መስኮት ምስፋሕ፣ ኣታዊ ምዝማንን ምዕባይን ልምዓት ኣባይቲ ኣጠናኺርካ ምቕፃልን ልዕልነት ሕጊ ኣብ ምርግጋፅን ትኹረት ሂቡ ከም ዝሰርሕ ምምሕዳር እታ ከተማ ገሊፁ። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤን ኣባላት ቤት ምኽሪ ከተማ ኣዲስ ኣበባን ሓምለዋይ ኣሰር ኣብ ጎቦ እንጦጦ ኣንቢሮም። ቀዳማይ ሚኒስትር ኣብይ ኣሕመድ ናይ ሎም ዘመን መርሃ ግብሪ ሓምለዋይ ኣሰር ብምትካል ምንስዕራር ብዝብል መሪ ሓሳብ 20 ሰነ 2017 ዓመተ ምህረት ብዕሊ ምጅማሮም ዝዝከር እዩ። ሎም ዘመን ብብርኪ ሃገር ለኸ 7.5 ቢልዮን ፈልሲ ንምትካል ተተሊሙ ኣብ ኩሎም ከባብታት መርሃ ግብሪ ሓምለዋይ ኣሰር ኣብ ምስላጥ ይርከብ። ኣብ ምምሕዳር ከተማ ኣዲስ ኣበባ በጀት ዓመት 2017 ዓመተ ምህረት 55,729 ኣባይቲ ተሃኒጾም ተመሓላሊፎም ኢለን ከንቲባ ምምሕዳር ኣዳነች ኣቤቤ። ሳልሳይ ቤት ምኽሪ ከተማ ኣዲስ ኣበባ ራብዓይ ዘበን ስራሕ ራብዓይ ስሩዕ ጉባኤ ምክያድ ጀሚሩ። ኣብቲ ጉባኤ ጽብጻብ ፈጸምቲ በጀት ዓመት 2017 ተን ከንቲባ ምምሕዳር ከም ዝበልኦም ንነበርቲ ተረባሕቲ ዝገብሩ ብዙሓት ሰብ ተኮር ተግባራት ይስርሑ ኣለዉ። ድሌታት ኣባይቲ እታ ከተማ ንምምላእ ዝተፈላለዩ ጻዕርታት ይግበር ከም ዘለውን ገሊጸን። ስራሕቲ ህንጸት ኣባይቲ ብውልቀ ሰባትን ኣልማዕቲ ብተሳትፎ ሕብረተሰብን ብመንግስትን ገዛውቲ ብምህናጽ ተሰሪሑ ኢለን። ብዙይ እውን 11,260 ኣባይትን ሪል ስቴትን ብውልቀ ኣልማዕቲ 30,507 ኣባይቲ ምህናጾም ገሊጸን። ከምኡ እውን ብተሳትፎ ሕብረተሰብ 8,786 ኣባይቲ ምሕዳሶምን መንግስቲ ተለዓልቲ ልምዓት 5,176 ኣባይቲ ምህናጾም ሓቢረን። ብሓፈሻ ኣብ በጀት ዓመት 2017 ዓመተ ምህረት 55,729 ኣባይቲ ተሃኒጾም ከም ዝተመሓላለፉ እተን ከንቲባ ኣረዲአን። ኣብ ምክትታል ማኣዲ ዜና ኢቲቪ ትግርኛ ከም ትርከቡ ክቡራት ተኸታተልቲ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮ ዜና ክንሰግርና። መርሃ ግብሪ ሓምለዋይ ኣሰር ኢትዮጵያ ብብርኪ ዓለም ዝለዓለ ኣፍልጦ ንክትረክብ ከም ዘኸኣላ ፕሬዚደንት ፌደራል ታዬ ኣጽቀሥላሴ ገሊጾም። እቶም ፕሬዚደንት ምስ ሰራሕተኛታት ቤት ጽሕፈቶም ብሓባር ብምዃን ኣብ ጎቦ የካ ሓምለዋይ ኣሰሮም ኣንቢሮም። ጸብጻብ ግልጋሎት ዜና ኢትዮጵያ እዩ። ሙሉ ብርሃን ግርማይ። መርሃ ግብሪ ሓምለዋይ ኣሰር ሓለዋ ከባቢ ኣየር ብምጥንኻር ሃፍቲ ብዝሃ ህይወት ኢትዮጵያ ንኽዓቢ ይገብር ምህላዉ ፕሬዚደንት ታዬ ኣጽቀሥላሴ ሓቢሮም። ፕሬዚደንት ታዬ ኣጽቀሥላሴ ምስ ሰራሕተኛታት ቤት ጽሕፈት ፕሬዚደንት ብሓባር ብምዃን ኣብ ጎቦ የካ ሓምለዋይ ኣሰሮም ኣንቢሮም። ኢትዮጵያ ግሪን ሌጋሲ ፕሮግራም ትልቅ ተነሳሽነት ያለው ነው። ትውልድንም የሚሻገር ሀሳብ ነው። መርሃ ግብሪ ሓምለዋይ ኣሰር ኢትዮጵያ ዓብዪ ምልዕዓል ዘለዎ እዩ። ንወለዶ ዝሰጋገር ሓሳብ እዩ። ሎሚ ዘበን 7.5 ቢልዮን ፈልሲ ንምትካል እዩ ተተሊሙ። ምስ ሓምለዋይ ኣሰር ተተሓሒዙ ኢትዮጵያ ከም ሃገር ተረባሒት ኮይና እያ። ብብርኪ ዓለም ለውጢ ንብረት ኣየር ንምክልኻል ኣብ ዝግበር ጻዕሪ መርሃ ግብሪ ሓምለዋይ ኣሰር ዝለዓለ እጃም ዘለዎን ዓብዪ ጠመተ ዝረኸበ ምድላው እዩ። እቶም ፕሬዚደንት ኣብቲ እዋን ተረኺቦም ኣብ ዘሕልፍዎ መልእኽቲ መርሃ ግብሪ ሓምለዋይ ኣሰር ብርክት ዝበለ ረብሓ ከም ሃገር እናምፀአ ከም ዘሎ ገሊጾም እዮም። የአጠቃላይ አካባቢን ስነ ምህዳር ይቀይራል። አፎርስቴሽን ወይም ደግሞ ዛፍን በስፋት መትከል። ሁለተኛ የመሬት መንሸራተትን ወይም መከላትን። ተኽሊ ብስፍሓት ምትካል ስነ ምህዳር ከባቢ ይቕይር እዩ። ምሽርሻር መሬት ይከላኸል እዩ። ሃፍቲ ማይ ንክህሉ ይገብር። ብፍላይ ድማ ከባቢ ኣብ ምልማዕ ከም ኣህጉር ዝለዓለ ግደ ኣለዎ። ብምግቢ ዓርስኻ ንምኽኣል ኣብ ዝግበር ጻዕሪ እውን ዝለዓለ ኣበርክቶ ከም ዘለዎ ይፍለጥ እዩ። ፈልሲ ምትካል። መርሃ ግብሪ ሓምለዋይ ኣሰር ለውጢ ንብረት ኣየር ኣብ ምክልኻል ዝለዓለ እጃም ከም ዘለዎ ዝሓበሩ ፕሬዚደንት ታዬ ኢትዮጵያ ብብርኪ ዓለም ብዝለዓለ ብርኪ ኣፍልጦ ንኽትረክብ ከም ዘኽኣለ እውን ሓቢሮም እዮም። የኢትዮጵያ ምድር አጠቃላይ ወይም ደግሞ ስነ ምድር ተሃድሶ ነው ለማለት ይቻላል። ስነ ምህዳር ኢትዮጵያ ተሓዲሱ እዩ ምባል ይከኣል እዩ። ደሪቑ ዝነበረ መሬት ለምሊሙ እዩ። ፈልሲ ምትካል ህይወት ብምዃኑ ኩላትና ኢትዮጵያውያን ነዙይ ኣጠናኺርና ክንቕጽለሉ ይግባእ። ኣፍልጦ ንምርካብ ጥራይ እንተይኮነ ምስ ህይወትና ዝተኣሳሰረ ስለ ዝኾነ ኣሰርና ነንብር። ነዙይ ብምምራሕን ብምስንዳእን ንቀዳማይ ሚኒስትር ኣብይ ኣሕመድ ዝለዓለ ምስጋናይ ከቕርብ ይፈቱ። ኣብ መበል ሸውዓይ ዙር መርሃ ግብሪ ሓምለዋይ ኣሰር ብብርኪ ሃገር 7.5 ቢልዮን ፈልሲ ንምትካል ተተሊሙ ናብ ስራሕ ከም ዝተኣትወ ተገሊጹ እዩ። ኣብ መወዳእታ ዜና ወጻኢ። ዕጡቓት ሑቲ ትማሊ ኣብ ቀይሕ ባሕሪ ኣብ ልዕሊ ንጹሃት ዝፈጸምዎ መጥቃዕቲ ዋና ጸሓፊ ውድብ ሕቡራት መንግስታት ኮኒኖም። ዕጡቓት ሑቲ ትማሊ ኣብ ቀይሕ ባሕሪ ኣብ ልዕሊ ንጹሃት ዝፈጸምዎ መጥቃዕቲ ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ኮኒኖም። ህይወት ኣርባዕተ ሰባት ንክሓልፍ ምኽንያት ዝኾነት መጥቃዕቲ እቶም ዕጡቓት ዳግማይ ምፍጻም ተቐባልነት የብሉን ክብሉ ኣንቶኒዮ ጉተሬዝ ገሊጾም። ትካል ውድብ ሕቡራት መንግስታት ኣብ የመን ጎንፅታት ካብ ምጉሃር ብሰላማዊ ልዝብ ንክፍትሑ ቆራጽ ምዃኑ ዋና ጸሓፊ እቲ ውድብ ኣንቶኒዮ ጉተሬዝ ሓቢሮም። ኣብ የመን ዝርከብ ዕጡቕ ሓይሊ ሑቲ ኣብ የመን ቀይሕ ባሕሪ መርከብ ንግዲ ኣብ ልዕሊ ንጹሃት ብዝፈጸሞ መጥቃዕቲ ህይወት ኣርባዕተ ንጹሃት ሰባት እንትሓልፍ 11 ሰባት ድማ ክሳብ ሕዚ ኣብ ዝኣተውዎ ከም ዘይፍለጥ መራኸብቲ ሓፋሽ ዓለም ጸብጺበን። እቲ ዕጡቕ ሓይሊ ኣብዚ ሰሙን ክልተ መርከብ ንግዲ ናብ ባሕሪ ክሰምጣ ከም ዝገበረ ጸብጻብ ሮይተርስ ኣመላኺቱሎ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ዩኒቨርሲቲ ምክልኻል ኢትዮጵያ ብዝተፈላለዩ ዓውድታት ዘሰልጠኖም ተምሃሮ ሎሚ ኣብ ቢሾፍቱ ኣመሪቑ። ቤት ምኽሪ ምምሕዳር ከተማ ኣዲስ ኣበባ በጀት 2018 ዓመተ ምህረት 350.13 ቢልዮን ብር ገይሩ ኣጽዲቑ። ዕጡቓት ሑቲ ትማሊ ኣብ ቀይሕ ባሕሪ ኣብ ልዕሊ ንጹሃት ዝፈጸምዎ መጥቃዕቲ ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ኮኒኖም። ንሎሚ ቀዳም 5 ሓምለ 2017 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣሎ ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።